ሰላም ጥዕና ሃበለይ ክቡራት ተኸታተልቲ ኣክሱማውያን ቴሌቪዥን፣ ከመይ ቀኒኹም? እዚ መደብ ትግራይ ብውነ ኢኹም ትከታተሉ ዘለኹም። ኣብ ናይ ሎማዓንቲ መደብ ትግራይ ብውነ ወይዘሮ ኪርያ ኢብራሂም፣ ፖለቲከኛ ኪርያ ኢብራሂም ጋሻ ጌርና ሒዝናያ መፂና ኣለና። ንሳልሳይ ግዘ እዩ ዝኸውን ዘሎ መስለኒ። እንኳዕ ብደሓን መፃኺ ወይዘሮ ኪርያ። እንኳዕ ደሓን ፀናሕኩም። ግርም፣ ደጊምኪ ፃውዒትና ኣኽቢርኪ ስለ ዝመፃኺ ብስም ተኸታተልቲ ኣክሱማውያን ቴሌቪዥንን ብስመይን ከመስግን እፈቱ። ሎሚ ኣብ እዋናዊ ፖለቲካዊ ኩነታት ትግራይ ኢና ክነድህብ። ምናልባት ምስቲ ዝኒኦ ኩነታት ምስ ናይ ኢትዮጵያ ብሓፈሻ እውን ክነዕልል ንኾን ኢና። ብመሰረቱ ግን ኣብ ናይ ኣክሱማውያን ናይ ቃልሲ መንገዲ ውሽጥና ምርኣይ እዩ መጀመርያ። ኣብቲ ናይ ውሽጥና ጉዳይ ኢና ብዙሕ ነድህብ። ብደገ ዝመፅእ ነገራት እውን ኣብ ምንቃሕ ከም ዘሎ ኮይኑ ማለት እዩ። ግን መበገሲና ህልው ፖለቲካዊ ኩነታት ትግራይ እንታይ ይመስል፣ ከመይ ትከታተልዮ ኣለኺ? ካብቲ ሚድያ እውን ጥፍእ ኢልኪ ቀኒኺ እሞ ብኡ እስኪ ንጀምር። የቐንየለይ ኣክሱማውያን ሚድያ፣ ጋሻኹም ጌርኩም ስለ ዝዓደምኩምኒ ኣዝየ እየ ዘመስግን። ያው እቲ ናይ ትግራይ ጉዳይ ኩሉ ትግራዋይ ከም ዝግንዘቦ ዘሎ፣ ያው ትግራይ ከም ትግራይ፣ ህዝቢ ከም ህዝቢ ካብ ግዜ ናብ ግዜ ብኩለ መዳይ እናደቐቕናሉ፣ እናወረድና እናወረድና ንኸደሉ ኩነታት እዩ ዘሎ። ብኢኮኖሚ እውን ደቒቕና ኢና። ያው ብፖለቲካ፣ ብማሕበራዊ እንተርኢና እውን እቲ ህዝብና እቲ ካብ ሞት ወይ ካብ ፅንተት ዝተረፈ፣ ገሊኡ ብስደት መልክዕ፣ ገሊኡ ድማ እቲ ሕዚ ንሪኦ ዘለና ብሰንኪ ጥሜት፣ ብሰንኪ ሕማም ብቐሊሉ ዝሞተሉ ኩነታት ኢና ዘለና። ከቢድ እዩ ብሓቂ ክትገልፆ ከለኻ። ኩላትና ያው ከም እንረድኦ ኩሉ ክሕተት እንከሎ ትግራይ ከመይ ትርዳኣ ክበሃል ከሎ፣ ብኩለ መዳይ ካብ ግዜ ናብ ግዜ ናብ ዝኸፍአ ቅልውላው ከም እትኣቲ ኩሉ እዩ ዝግንዘቦ። ኩሉ እውን መንቀሊ እቲ ፀገም እንታይ እዩ ኢሉ ነናባዕሉ ርድኢት የቕምጥ እዩ። ብተመሳሳሊ መፍትሒ ኸ እንታይ እዩ ኢሉ እውን ነናይ ባዕሉ መፍትሒ፣ ገሊኡ ተመሳሳሊ፣ ገሊኡ ፍልይ ዝበለ መፍትሕታት ኣብ ፅንዓት እውን ዝተመስረተ ዘቕርቡ ብዙሓት እዮም፣ ቀለልቲ ኣይኮኑን። ግን ሰኣን ነዚ ብፀጋ ተቐቢሉ፣ ወዲቡ፣ ናብ ረብሓ ህዝቢ ትግራይ ቀይሩ፣ ሰኣን ኣብ ጥቕሚ ምውዓል፣ ኩሉ ግዜ ሕቶ እናተሓተተ፣ ኩሉ ግዜ ድማ እናመለስና ንኸድ ኣለና። እቲ ህዝቢ ትግራይ ድማ ካብ ግዜ ናብ ግዜ ናብ ዝኸፍአ ደረጃ እናኸደ ንሪኦ ኣለና ማለት እዩ። ሕዚ ድማ እቲ መጨረሽኡ ድማ ብጣዕሚ ርእስና ዘድነነና፣ ኦፍኮርስ ከም ህዝቢ ካብ ንደንን ክንደይ ጌርና ኢና። እቲ ናይ ሕዚ ምድናን ግን ብጣዕሚ ዝኸፍአ ምድናን፣ ብጣዕሚ ዘሕፍር፣ ብጣዕሚ ውርደት። እንድዒ ኣብ ዘመን ህዝቢ ትግራይ ከምዚ ዓይነት ውርደት ኣጋጢምዎ እዩ ኢለ ኣይሓስብን፣ ብታሪክ እውን ኣይፈልጥን። ስለዚ ብጣዕሚ ዝተወሳሰበ ንክትገልፆ ቃላት እውን ዝሓፅረካ እዩ እቲ ናይ ህዝቢ ትግራይ ዘለዎ ሕዚ ኩነታት ማለት እዩ። እቲ ናይ ሕፃፅ ንሪኦ ኣለና እኮ፣ ናይ ትግራይ፣ ናይ ህዝቢ ትግራይ ወይ ድማ ትግራይ ከም ትግራይ፣ ህዝቢ ከም ህዝቢ መርአይ መግለፂና እዩ እምበር ናታ በይና ጥራሕ ኣይኮነን። ስለዚ ህዝቢ ትግራይ እንታይ ይመስል ኢልካ እንተሓቲትካኒ፣ ዝኾነ ይኹን ኣካል ናይ ሕፃፅ ኩነታት ዝረአየ ብኡ ክርድኦ ይኽእል እዩ ማለት እዩ። ትግራይ ማለት ንሳ እያ፣ ህዝቢ ትግራይ ማለት ሕፃፅ እያ። ስለዚ መግለፂና እዩ ማለት እዩ። እቲ ጫፍ መግለፂና እዩ እቲ ንሪኦ ዘለና ኢለ እየ ኣነ ዝሓስቦ ማለት እዩ። ያ፣ ደጊመ ርእይቶኺ ኣብዚ ጉዳይ እዚ ክትህብኒ ዓዲመኪ ስለ ዝመፃኺ ደጊመ ከመስግን እፈቱ። ሕዚ እውን ግን ሕዚ እንታይ እዩ እኒኤ ኣብ ትግራይ፣ ብሰንኪ ፀላእቲ ያው ኲናት ኣዊጁ ኣብ ልዕሌና ፅንተት ተፈፂሙ፣ ብውዕል ፕሪቶርያ እዩ ጠጠው ኢሉ ዘሎ እቲ ኲናት። ዘላቂ ዝኾነ ኲናት ጠጠው ናይ ምባል ውዕል ተፈሪሙ፣ ሰላማዊ ብዝኾነ ብጠረጴዛ ዙርያ ክኸይድ፣ እቲ ኩነታት ናብ ንቡር ክምለስ ቃል ኣትዮም እዮም ፈሪሞም፣ ብክልቲኦም ገፅ ዘሎ ወገን ማለት እዩ። ሕዚ ናትኪ ኩነታት፣ ናትኪ ርድኢት ከመይ እዩ ኣብዚ? እቲ ኣብ ውሽጢ ዘሎ ኩነታት ድዩ እቲ ዝኸበደ ነዚ ፀገም እዚ ዘጋለፅ ዘሎ ወይስ እቲ ብደገ ዝኒኤ ንብሎ ናይ ኢትዮጵያ መንግስቲ ኣብዚ ጉዳይ እዚ ህዝቢ ትግራይ ኣብዚ ንክበፅሕ፣ ኣነ ሕዚ እንታይ እየ ዝብል ዘለኹ፣ ድሕሪ ውዕል ፕሪቶርያ ንዘሎ ጉዳይ እምበር ብሓፈሻ እቲ ዓብዩ ዘሎ ስእሊ ገና እዩ። እስካዕ ሕጂ ናብ ንቡር ንምምላስ እቲ ግዜያዊ ምምሕዳር ናይ ባዕሉ ስራሕ ሰሪሑ ካልእ ናይ ትራንዚሽናል ጀስቲስ ክግበር፣ ፍትሒ ክሕተት፣ ካሕሳ ክሕተት ካሊእ ስቴፕ እዩ ኣይበፃሕናን ዘለና። ኣብዛ ጉዳይ እዚኣ ግን ንስኺ እውን ናብቲ ፌደራል ዝቐረብኪ ኢኹም ተባሂሉ ስለ ዝግመት፣ ኣብዛ ጉዳይ እዚኣ ናይ ፌደራል መንግስቲ ይኹን ናይ ክልል ትግራይ ህዝቢ ትግራይ ኣብዚ ደረጃ እዚ ክበፅሕ ዘለዎም ግደ ታይ እዩ? ከመይ ትገልፅዮ? ኣብዚ እቲ ምንጪ ፀገምና ናይ ባዕልና ናይ ውሽጥና ኢልና ተንወስዶ ፅቡቅ እዩ። ቅድሚ ኲናት ዝነበረ ኩነታት እውን ናይ ባዕልና እዩ እቲ ዋና ፀገም ኢልና እንተወሲድናዮ ኢና ባዕልና ክንፈትሖ ንኽእል። ድሕሪ እቲ ኲናት ተፈጢሩ ዘሎ እውን ከምቲ ንሪኦ ዘለና እቲ ቁልፊ ፀገም ናይ ባዕልትና ፀገም ናይ ተጋሩ እዩ እቲ ፀገም ማለት እዩ። ካብቲ ናይ ተጋሩ ድማ እቲ ናይ ኣመራርሓ ወይ ድማ እቲ ናይ ኢሊት እዩ ክኸውን ማለት እዩ። ስለዚ ቁልፊ ፀገም ኣብ ውሽጥና እዩ ዘሎ፣ ቁልፊ መፍትሒ እውን ኣብ ውሽጥና እዩ ዘሎ። ምናልባት እቲ ናይ ደገ እቲ ናትና ውሽጢ ኩነታት ተገላፃይነት ወይ ድማ ንደገ ዘለና ተጋላፃይነት ብባዕልና ምኽንያት ግልፂ ጌርናዮ ኣለና ማለት እዩ። ተቓላዓይነትና ኣዕቢናዮ ኣለና። እቲ ተቓላዓይነት ንደገ ዘዕበናዮ ድማ ባዕልትና ኣብ ውሽጥና ዘሎ ምፍሕፋሕ፣ ኣብ ውሽጥና ዘሎ ዘይምርድዳእ፣ ዘይምክብባር፣ ኣብ ውሽጥና ዘሎ ትምክሕቲ፣ ኣብ ውሽጥና ዘሎ ኣነነት፣ ብድዐ፣ እዚ እዩ ነቲ ደገ ተቓላዓይነትና ኣዕብይዎ ዘሎ ማለት እዩ። ስለዚ ቁልፊ ፀገም ባዕልና ኢና ኢልና ኢና ክንወስዶ ዘለና። እቲ ካልእ ሰከንደሪ ወይ ድማ ካልኣይ ደረጃ ንሪኦ እዩ። ስለዚ ሕዚ ንኣብነት እንተሪኢኻ እቲ ሕዚ በፂሕናዮ ዘለና ያው እቲ ናይ ጦርነት ውፅኢት እንድዩ፣ ናይ ጦርነት ውፅኢት እዩ ዝሮ ዝሮ ማለት እዩ። ናይቲ ሳዕቤን ናይቲ ጦርነት እዩ። ግን ኣብዚ ክንሪኦ ዘለና እቲ ብምኽንያት ውዕሊ ፕሪቶርያ እቲ ጦርነት ጠጠው ክብል እንከሎ ኣሽዑ ገምጊምና ብደንቢ ርኢና ኣስተውዒልና ህድእ ኢልና ሓድነትና እውን ኣጠናኺርና ናይ ሓሳብ ሓድነት እውን ፈጢርና ብደንቢ ተገንዚብና መፍትሒ መንገዲ እውን ኣነፂርና እንተንኸይድ ነይርና እቲ ብድሕሪ ጦርነት ዝፍጠር ክራይሲስ ብሓፂሩ ሶልቭ ምገበርናዮ፣ ምፈታሕናዮ ነይርና። ናብዚ ሕዚ ደረጃ ኣብፂሑና ዘሎ እታ ጦርነት ጠጠው ምስ በለት እቲ ድሕሪ ጦርነት ዝፍጠር ክራይሲስ ወይ ድማ እቲ ድሕሪ ጦርነት ዝፍጠር ናይ ህዝቢ እቲ ሕዚ ሕልኽላኻት ተፈጢሩ ዘሎ ህድእ ኢልና እንተንሪኦ ነይርና ክንፈትሖ ምኸኣልና ነይርና። ግን ኩላትና ከምቲ እናተገንዘብናዮ ዝመፃና እታ ጦርነት ጠጠው ምስ በለት ላብ ህዝቢ ከይኮንና ለኣተና፣ ህዝብና እንታይ ዓይነት ፀገም በፂሕዎ ኣሎ፣ እቲ ህዝብና ከመይ ጌርና ኢና ክንፈትሖ ዘለና፣ እንታይ ዓይነት ስትራተጂ ንከተል፣ እንታይ ዓይነት ታክቲክ ንከተል ኢልና ገፅና ናብ ህዝብና ከይኮንና ዘዘርናስ እቲ ገፅና ኩሉ ግዜ እርሰ በርስና ናብ እርሰ በርስና ሃንቸ መንቸ ኣቲና ማለት እዩ። ናብ ፍሕፍሕ ኣቲና ማለት እዩ። ናይዚ ውፅኢት እንደገና ኣብቲ ልዕሊ ናይ ጦርነት ዝተፈጠረ ፀገም ኣሎ። እቲ ድሕሪ ጦርነት ዝተፈጠረ ፀገም ተደሚሩ ድማ ሕዚ ናብቲ ሕዚ በፂሕናዮ ዘለና ደረጃ በፂሕና ኣለና ማለት እዩ። ማለት ሕዚ እንታይ ኢና ንፈርሕ ነርና? እንደገና ዳግማይ ጦርነት ተፈጢሩ እንደገና ዳግማይ ፅንተተ ህዝቢ ትግራይ ድኾን ክፍጠር፣ እንደገና እቲ ህዝቢ ትግራይ ድኾን ክጠፍእ ኢልና እናሰጋእና ቅድሚ እቲ ዳግማይ ጦርነት ምፍጣር ግን ሞት ኣርኪቡ ማለት እዩ። ጥምየት ኣርኪቡ ቀዲሙ ማለት እዩ። ሕማም ኣርኪቡ ማለት እዩ። ስለዚ ህዝቢ ትግራይ በቲ በለ በቲ ብጦርነት ይኹን ብጥሜት ኣብ ፅንተት ከም ዘሎ የርእየና ማለት እዩ። እዚ ናብዚ ሕዚ ደረጃ በፂሕናዮ ዘለና ድማ ኣንሕና ተጋሩ ኢና ኢልና እንተዘይወሲድና ናብ ደገ እንተንጢርናዮ፣ ስለዚ መፍትሒ እውን ካብ ደገ ኢና ክንፅበ ማለት እዩ። እቲ ደገ ዘሎ ሓይሊ እዩ ክፈትሐልና ክንፅበ ማለት እዩ። ስለዚ ንደገ ከይኮንና ክነንቃዕርር ዘለና ኣብ ባዕልትና ዘሎ ፀገም እንታይ እዩ ኢልና ጠጠው ኢልና እንተዘይሓሲብና ህዝቢ ከም ህዝቢ ኢና ንበርስ ዘለና። ከቢድ እዩ እቲ ኩነታት፣ ወዮ ፅንዓት ስለ ዘይብሉ እምበር እቲ ኣብ ህፀፅ ኣብ ተፈጢሩ ዘሎ ኣብ ካልኦት ትግራይ ከ ከመይ ኣሎ ኢሉ ተዝፅናዕ ነይሩ እሞ ብፐርሰንት ተዝቕመጥ ነይሩ፣ እቲ ሓደጋ ቁልጭ ኣቢሉ ከርእየና ይኽእል ነይሩ እዩ። ነቲ ዝጠራጠር ሰብ፣ ነቲ ብክብደት ዘይርድኦ ዘሎ ሰብ ብደንቢ ከርእዮ ምኽኣለ ነይሩ ማለት እዩ። እቲ ካልኣይ፣ እቲ ፌደራል መንግስቲ፣ ኣነ እኳ ናይ ፌደራል መንግስቲ ልቐረብ ከይኮንኩን፣ ኣብዚኣ ክተስተኻኸለለይ ይደሊ እየ። እወ፣ ኣይ፣ ተባሂሉ ስለ ዝግመት፣ ንኣብነት ሕዚ ኣብ ስምረት ጀሚርኩም፣ መብዛሕትኡ ናይ ስምረት ኣባላት እውን ኣብ ናይቲ ፌደራል ቢሮታት ስራሕ ኣትዮም ኣለዉ። ብዙሓት ቀሊል ዘይበሃል ማለት እየ ቁፅሪ ተባሂሉ እውን ስለ ዝግመት፣ ምናልባት ሕዚ ብውልቀ እየ ዓዲመኪ ሓሳብኪ ክትገልፂ፣ ኣብዚ ዘሎ ኩነታት ትዕዝብትኺ ክትገልፂ ብውልቀ እየ ዓዲመኪ። ግን ናይ ፌደራል ዝቐረብኪ ኢልካ ስለ ዝቐረብካ ኢኻ። ኣነ ብውልቀይ ዝሰርሕ ኣብ ናይ ዘይመንግስታዊ ዝኾነ ስራሕ እየ ዝሰርሕ። ስለዚ ምስ ናይ መንግስቲ ይኹን ዋላ ምስ ናይ ካልእ ዘራኽበኒ ነገር የብለይን። ብውልቀይ እቲ ናይ ህዝበይ ኩነታት ሓሳብ ንምቕራብ እየ ቀሪበ ዘለኹ። ያው ከም ውድብ ስምረት ተኮይኑ ድማ ያው እቲ ሓሳብ ካልእ ክኸውን ይኽእል እዩ። ያው ከም ውድብ ስምረት እውን ብዝከኣለና ንቃለስ ከም ዘለና ርዱእ ኮይኑ፣ እቲ ሓዚ ከም ናብ ፌደራል ዝቐረብኪ ዝበልካያ ግን ትኽክል ኣይኮነትን ትተኣረም። ምናልባት እቲ ሰብ ከምኡ ክመስሎ ይኽእል እዩ፣ ክብል እውን ይኽእል እዩ። እወ፣ ውጥረት ንምፍጣር ኢለ እየ። እወ። እወ፣ ኣይ፣ እቲ ሓቂ ንሱ ኣይኮነን፣ ደሓን፣ እቲ ሓቂ ንሱ ኣይኮነን። እቲ ሓቂ ዝደለየ፣ እቲ ሓቂ ግልፂ እዩ። ስለዚ ብከምኡ እንተዝተሓዝ ፅቡቅ እዩ። ሕዚ ኣብቲ ናይ ፌደራል መንግስቲ በርግፅ ባዕሉ ዝብሎ ነገር ክህሉ ይኽእል እዩ። ብፍላይ ኣብቲ ናይ ሕዚ ተፈጢሩ ዘሎ እውን ዝሃቦ መግለፂ ኣሎ። ብፍላይ ኣብቲ ናይ ሓደጋ ድልውነትን መስሪያ ቤት እውን ዘቕረቦ ወይ ድማ ሴክተር ዘቕረቦ መግለፂ ኣሎ። ንሱ ወሲድካ ምርኣይ እውን ይከኣል እዩ። በቲ በለ በቲ ግን ፌደራል መንግስቲ ነቲ ዝፍጠር ዘሎ ፀገም ንኽፈትሕ ምቹው ባይታ ናይ ምፍጣር ሕዚ እውን ናትና እዩ። ቀሪብና፣ ምስ ፌደራል መንግስቲ ብትኽክለኛ መንገዲ ቀሪብና፣ እተን ክፍትሓ ዝግበአን እዚአን፣ እዚአን፣ እዚአን ክፍትሓልና ኣለዋ ኢልና ቀሪብና ክፍታሕ እንተዘይጌርናዮ፣ ምቹው ኩነታት ንክፍታሕ እንተዘይፈጢርና፣ ሕዚ እውን ልክዕ ከምቲ ናይ ዝሓለፈ ላብ ህልኽ እንተኣቲና፣ ከመይ ገይሩ ክፍታሕ? ላብ ህልኽ ኣቲኻ እኮ ዝፍታሕ ነገር የለን። ኣብ ትግራይ እንታይ እዩ ዝግበር ዘሎ? ናብ ሰላማዊ መንገዲ ምቹው ኩነታት ፈጢርካ፣ እተን ናይ ህዝቢ ሕቶታት ክምለሳ ናይ ምግባር ምቹው ባይታ ድዩ ዝፍጠር ዘሎ? ወይስ ናይ ቅርሕንቲ ምቹው ባይታ እዩ ዝፍጠር ዘሎ? ናይ ወጥሪ ምቹው ባይታ ድዩ ዝፍጠር ዘሎ? ምስ ፌደራል መንግስቲ ተረዳዲእኻ ቀሪብካ፣ ሕዚ እኮ ምስ ፌደራል መንግስቲ ምስራሕ ማለት ከም ምስ ሸይጣን ምስራሕ ጌርካ ምውሳድ እኮ እዩ ዘሎ። ስለዚ ፌደራል ክምልስ እንተኮይኑ፣ እቲ ፌደራል መንግስቲ መንግስቲ እዩ ኢልካ ወሲድካ፣ መንግስትና እዩ ኢልና እውን ፈሪምና ኢና። ስለዚ መንግስትና እዩ ኢልና ተቐቢልና፣ እተን ክምልሰን ዝግባእ ግን ክምልሰን ምቹው ባይታ ኢና ክንፈጥር ዘለና። ንቃልሲ ምቹው ባይታ፣ ንሰላማዊ ቃልሲ ምቹው ባይታ ኢና ክንፈጥር ዘለና። ኣብዚ ዘሎ ኩነታት ናብ ሰላማዊ ቃልሲ ድዩ ዝመርሕ ወይስ ናይ ቅርሕንቲ ቃልሲ ድዩ ዝመርሕ? ናብ ፍኽክር ድዩ ዘሎ? ናብ ምንታይ እዩ ዘሎ? ኩላትና ንርድኦ ዘለና ሓቂ እዩ። ስለዚ ሙሉእ ብሙሉእ ንፌደራል ክንወቅስ እንተኮይንና፣ ምቹው ባይታ ፈጢርና፣ በቲ ሕግን ስርዓትን ተኸቲልና፣ በቲ ናይ ውዕሊ ፕሪቶርያ ዝፈረምናሉ ሕጊ ኣኽቢርና፣ ሕገ መንግስቲ እውን ኣኽቢርና ክንከይድ እንከለና ኢና፣ እዚ ዝተማልአ ስራሕ ክንሰርሕ እንከለና ኢና ነቲ ደገ ዘሎ ኣካል ወይ ድማ ነቲ ፌደራል መንግስቲ ክንወቅስ ንኽእል። እንተዘየለ ግን ባዕልና እንድሕር ደኣ እቲ ምቹው ኩነታት ዘይፈጢርና ኮይና፣ ባዕልና እውን እተን ክንፍፅመን ዝግበአና ንምፍፃም ድልዋት እንተዘይኮይና፣ ሕጊ እንተዘየኽቢርና፣ ከመይ ጌርካ ንኻልእ ክትወቅስ ትኽእል? ክውቀስ ከቢድ እዩ ማለት እዩ። ስለዚ ፌደራል መንግስቲ እቲ ተፈናቓሊ ክምልስ፣ እቲ ግዝኣታዊ ናይ ትግራይ ክምልስ፣ ካልኦት ካልኦት ስራሕቲ ኣለዎ በቲ ውዕሊ ፕሪቶርያ መሰረት ማለት እዩ። እዚ ክንሓትት ንኽእል ኢና። እንደገና ብትግራይ ድማ እቶም ዝፈረሙ፣ ኦፍኮርስ ኣነ መንግስቲ የለን ውድብ የለን እየ ዝብል፣ ግን ደሓን ኣለዉ ዝብል ኣካል እውን ስለ ዘሎ፣ ንሳት እቲ መንግስቲ ነታ ውዕሊ ፕሪቶርያ ንኺሱ ሒዙ ንዓኣ ዝፃባእ እንተሃልዩ እውን ብሕጊ መልክዕ ኣትሒዙ ምቹው ባይታ ፈጢሩ ዶ ኣይፈጠረን እያ እታ ክትምለስ ዘለዋ ማለት እዩ። ተፈናቐልቲ ክምለሱ እንተኮይኖም ብትግራይ በኩል እንታይ እዩ ክስራሕ ዘለዎ? እቲ ግዝያዊ ምምሕዳር እንታይ እዩ ክሰርሕ ዘለዎ? ፌደራል መንግስቲ ከ እንታይ እዩ ክሰርሕ ዘለዎ? እንታይ ክሰርሕ እናተገበኦ ኣይሰረሐን ተባሂሉ ፈሊኻ ክረአ ኣለዎ ማለት እዩ። እንተዘየለ ግን ናይ ፖለቲካ መፃወቲ እናገበርካ፣ ናይ ፖለቲካ መትሐጃ እናገበርካ ህዝቢ ከም ህዝቢ መን ንመን እዩ ክሓትት? እሺ፣ መን ንመን ይሕተት? ሕዚ መን እዩ ተጠያቒ? ተጠያቕነት እውን እኮ እከለ ኢልካ ደፊርካ እትዛረብ እንተኮይንካ እቲ በባና ዘሎ ተጠያቕነት ተሓታትነት ብዘለዎ መንገዲ ስርሑ እንትፍፅም እዩ። ስለዚ ክልቲኡ ዘሎ ኩነታት ብደንቢ ክንሪኦ ኣለና ማለት እዩ። ፌደራል መንግስቲ እውን ተፈናቐላይ በቲ ሕግን መምርሕን ዝፈቕዶ ክምልስ እናኸኣለ ክምልስ ኣይከኣለን። ምክንያቱም እቲ ትግራይ ዘሎ ኩነታት ሓንኪሉኒ እዩ ዝብል። ኣብ ትግራይ ዘሎ እውን እንድሕር ደኣ ግዝኣታዊ ሓድነትና እንተዘይተረጋጊፁ ክንምልስ ኣይንኽእልን። ባዕሉ እቲ ተፈናቓላይ እውን ህወሓት ሕጋዊ ሰውነታ ረኺባ ናብቲ ትኽክለኛ መንገዲ እንተዘይተመሊሳ ናብ መረበተይ ኣይምለስን ኢሉ እናተብሃለ እዞም ኩነታት እዚኣቶም እንድሕር ተራእዮም፣ እዋእ፣ እንድሕር ደኣ ህዝቢ ከምኡ ኢሉ እንታይ ኣትዩኒ ዝብል ኣካል ምቹው ባይታ ፈጢርና ኣለና ማለት እዩ። ኣይምልከተንን ዝብል ኣካል ምቹው ባይታ ፈጢርና ኣለና ማለት እዩ። ብትኽክል ተፈናቐልስ ህወሓት እንተዘይተመሊሳስ ኣነ ናብ መረበተይ የምለስን ቅድሚኣ ክሞት ኣለኒ ኢሉ ድዩ ብሓቂ? ንዓይ እዞም ቃላት እዚኣቶም ሓደሽቲ ኣይኮኑን፣ ብርቀይ እውን ኣይኮኑን። ኩሉ ግዜ ባዕልና ንውስን እሞ ድሕሪኡ ንህዝቢ ውሳነ እዩ ኢልና ኢና ንሕና ኣናውንስ ንገብሮ። እዚ ዝተለመደ ኣሰራርሓ ስለ ዝኾነ ማለት እዩ። ህወሓት ዝነበርናን ህወሓት ዘሎ ሕዝን እዚ ምስጢር እዚ ይፈልጦ እዩ። እቲ ካልእ ኣካል ግን እዚ ኣይፈልጦን። ባዕልና ንውስን፣ ድሕሪኡ ህዝባዊ ኢና ንገብሮ፣ ናይ ህዝቢ ኢና ንብሎ። ድሕሪኡ ነታ ውሳነና ዝተቃወመ ድማ ናይ ህዝቢ ውሳነ ተቃዊምካ ኣለኻ ኢሉ ተባሂሉ እዩ ዝቕጥቀጥ ወይ ድማ ዝግለል ማለት እዩ። እዚ ዝተለመደ ኣካይዳ ስለ ዝኾነ ንዓየይ ብርቀይ ኣይኮነን፣ ከምኡ ዝተለመደ እዩ ማለት እዩ። ግን እዙይስ ነቲ ህዝቢ ትግራይስ ናብ ምንታይ እዩ ዝወስዶ ኣሎ? ሕዚ ቀደምን ሕዝን በበይኑ እኮ እዩ። ሕዚ ኣብ ኣፍ ደገ ሞት ዘሎ ህዝቢ፣ ኣብ ኣፍ ደገ ጉድጓድ ዘሎ ህዝቢ ከምኡ ኢልናስ የዋፅአና ዶ? ንመን እዩ ዝጠቅም? እንታይ ዓይነት ፖለቲካ እዩ ከርብሐና እዚ? እንታይ ዓይነት ናይ ፖለቲካ ንግዲ ኣለዎ? ምንም የብሉን። ንኩሉ ጉድጓድ ሒዝዎ ዝኣቱ እዩ እዚ ናይ ሕሉፍ ኣካይዳና ማለት እዩ። እና ኣነ ኣብዚ ዘሎ ንኩሉ ምቹው ባይታ ክንፈጥር እንተኮይና እቲ ካልእ ዝምልከቶ ኣካል እውን ኣብ ትግራይ ክሰርሖ ዝግባእ እውን ክሰርሖ እንተኮይኑ ኣንሕና እውን ኣብኡ ኣትዩ ንክሰርሖ ምቹው ባይታን ምቹው ኩነታትን ክንፈጥር ኣለና። ካብ ህልኽን ካብ ምትህልላኽ ክንወፅእ ኣለና። ካብ ምትህልላኽ ዘይወፃና እቲ ሓደ ነቲ ሓደ ክቐብር፣ እቲ ሓደ ነቲ ሓደ ከጥፍእ፣ እቲ ሓደ እውን ነቲ ሓደ ከፀልም እናወዓለ ከመይ ጌርካ ነቲ ካልእ ክትወቅስ? ኣፍ እውን እኮ የብልናን። ቅንዕ ኢልና ክንዛረብ እውንስ ሓደ ሓደ ግዜ የሕፍረካ እዩ ማለት እዩ፣ እቲ ዝምለስ መልሲ ክትሰምዕ ከለኻ። ስለዚ ኣነ እዚ እዩ ሕፅር ብዝበለ ዘለኒ ሓሳብ ማለት እዩ። ይቅርታ፣ ንምግላፅ ዝኣክል ስቕ ኢልና ካብ ንሓልፎ፣ እዚ ብዙሕ ሰብ ዋላ እቶም ኣብ ትግራይ ዘለዎ መሪሕነት፣ ናይ ህወሓት መሪሕነት፣ ፌደራል መንግስቲ ግዝኣትና ኣይመልስን፣ ተመዛበልቲ ክመልስ ድሌት የብሉን፣ ክወርሶ ስለ ዝደለየ እዙይ ገዲፉ ንኩናት እዩ ዝዳሎ ዘሎ ይብሉ። ከምኡ እዮም ዝዛረቡ። ናይ ማን ከምኡ ዶ ይመስለኪ? ናይ ምምላስ ድሌት ከ እኒአዎ ዶ ይመስለኪ? ብናትኪ ርድኢት ከመይ ትርእዮ እዚ? ፅቡቕ። ኣነ ምምላስ ምተኻኣለ ነይሩ እየ ዝብል። ምምላስ ምተኻኣለ ነይሩ። ምንም ዝኸብድ ነገር የብሉን። ከም ሰብኣዊ መሰል ብስሩ ከም ሰብ ክትሓስብ ከለኻ ን5 ዓመት 6 ዓመት ህዝቢ ከም ህዝቢ ማለት እዩ ብመላይን ተፈናቒሉ ብትን ኢሉ እንኳን ዶ ናይ ኢትዮጵያ መንግስቲ ይትረፍና ናይ ካልኦት ኣካላት ናይ ወፃኢ ኣካላት እውን ኢዶም ኣእትዮም እዚ ናይ ማሕበራዊ ቀውሲ እዚ ክፈትሕዎ ይከኣል እዩ ኢለ እየ ዝሓስብ ኣነ። ምንም ከቢድ ኣይነበረን። ግን እንታይ እዩ ማለት ንጦርነት ኣንሕና ኸ ንምንታይ ንዳለ ኣለና ዝብል እዩ ሕዚ እቲ መልሲ። ኣንሕና ኸ ምስ መን ንፃመድ ኣለና እዩ እቲ መልሲ። ምክንያቱ ነቲ ካልእ ክትሓስብ ከለኻ፣ ነቲ ካልእ ክትወቅስ ከለኻ፣ እቲ ናይ ባዕልኻ ኩነታት እውን ክትርኢ ኣለካ ማለት እዩ። መትሐጃ ህዝቢ ትግራይ ብማንም ይኹን ዋላ ብፌደራል ይኹን ብትግራይ መትሐጃ ክኾነ ኣይምነበሮን። እዚስ ካልእ እዩ ብስሩ፣ ካብቲ ናይ ምትህልላኽ ፖለቲካ ዝወፀ እዩ። ወይ ድማ ቅድሚያ ክምለስ ዝግብኦ ዝነበረ እዩ። ወዲያውኑ ውዕሊ ፕሪቶርያ ክፍረም እንከሎ እቲ ዝተፈናቐለ ህዝብና ናብ መረበቱ ክኣቲ ዝግብኦ እዩ። ዋላ እቲ ናይ ግዝኣት ትግራይ እውን ማለት እዩ። ልክዕ ከምታ ኣብታ ውዕሊ ፕሪቶርያ ኮላ እያ። ቅድሚ እቲ ጦርነት ዝነበረት ትግራይ በቲ ሕገ መንግስቲ መሰረት ምፍፃም እኮ እያ ትብል። ቅድሚ ጦርነት ዝነበረት ትግራይ ድማ ፍልጥቲ እያ ማለት እዩ። ስለዚ መሬታን ህዝባን ናብ ቦትኦም ምምላስ ማለት እዩ ክዝረብ እንከሎ ማለት እዩ። ሕዚ እዚ መን እሞ እዩ ዝማጎተሉ ዘሎ እዚ? እሺ፣ ሰላማዊ ቃልሲ ገይሩ ዲፕሎማሲያዊ ብዝኾነ መንገዲ መድረኽ እውን ፈጢሩ መን እዩ ዝቃለስ ዘሎ? ካብ መግለፂ ወፃኢ ሃንደበት እናወፃኻ ካብ መግለፂ ምሃብ ወፃኢ ወይ ድማ ኣብ ናይ ህዝባዊ መድረኽ መግለፂ ካብ ምውፃእ ወፃኢ ኮፍ ኢሉ ምስ ፌደራል መንግስቲ ይኹን ምስቶም መደራደርቲ ይኹን ኣንሕና እታ ናትና ሕቶ ኮፍ ኢሉ ዘመያይጥ መን እሞ እዩ? እቲ ሓደ ክምልስ እንተፈተነ ብናተይ ቅዳሰ ወይ ድማ ብኣነ ከይባረኽክዎ ክምለስ የብሉን ኢሉ እቲ ሓደ ይቃወም። ፌደራል መንግስቲ ክምልስ እንተበለ እውን፣ ምክንያቱም እንታይ ክብል ደልየ እየ፣ ህዝብና እንተመሊሱልና ቀፂሉ እንደገና መሬትና መልሰልና። መሬትና እኮ መሬትናስ ግድን እዩ፣ ናይ ግዜ ጉዳይ እንተዘይኮይኑ ህዝቢ ትግራይስ መሬቱ ተሀጊሩ ዓሪፉ ዝቕመጠሉ ግዜ ኣሎ ኢለ ይሓስብን። ግን እተን ስቴፕ ባይ ስቴፕ ክምለሳ ዝተብሃላ ሓደ ስራሕ ንሰርሕ፣ እንደገና ቀፃሊ ስራሕ ሕቶና እውን ነቕርብ። እንደገና እቲ ሓንቲ ስራሕ ክትሰርሕ ተላ እውን ብተመሳሳሊ ከምኡ። እዚ ግን እንታይ የድሊ? ሰላማዊ ዝኾነ ቃልሲ የድሊ። እዚ ግን እንታይ የድሊ? ዲፕሎማሲያዊ ብዝኾነ መንገዲ ምርድዳእ የድሊ። ኣለበለዚያ ግን ሰላማዊ ብዝኾነ ቃልሲ፣ ዲፕሎማሲያዊ ብዝኾነ ቃልሲ እንተዘይተኸቲልና፣ እዚ ምኽታል ማለት ብናይ ህዝቢ ሕቶ ምፅዋት ማለት ኣይኮነን። ናይ ህዝቢ ሕቶ ምዕፋን ማለት ኣይኮነን። ወይ ናብ ዋጋ ዕዳጋ ምቕራብ ማለት ኣይኮነን። እንተዘየለ ግን ጦርነት እናተዳለኻ፣ እናሰልጠንካ፣ እናዕጠቕካ፣ ፅምዶ እናፈጠርካ፣ እናፈከርካ፣ ልክዕ ከምቲ ናይ 2012 ዝነበርናዮ ማለት እዩ። ከመይ ጌርካ ናይ ህዝቢ ሕቶ ፌደራል ኣይመለሶን ክትብል ትኽእል? ከመይ ጌርካ ፌደራል መንግስቲ ንጦርነት ይዳሎ ኣሎ ክትብል ትኽእል? ልመን ኢኻ እሞ ክትወቅስ? ስለዚ እቲ ተግባር፣ እቲ ዘረባን ተግባርን እናቀናጀና ክንከድ ኣለና ዝብል፣ ኣነ ብናይ ትግራይ ሕቶ ኣብ ስምረት ዘለናስ ንኹን ዋላ ኢብን ኣብ ካልኦት ዘለውስ ይኹን ብናይ ህዝቢ ትግራይ ሕቶ፣ ብናይ ህዝቢ ትግራይ ግዝኣታዊ መሬት፣ ብናይ ህዝቢ ትግራይ ናይ ዝተፈናቐለ ዝተበተነ ብደገ የለ ውሽጢ ዘሎ ዝደራደረሉ ኢለ ኣይሓስብን። እቲ ንደራደረሉ ዘለና ግን እቲ መቃለሲ መንገድና እዩ። እቲ እንኽተሎ ዘለና መንገዲ እዩ ተፈላላይና። ስለዚ ኣብዚ ዘሎ ኩነታት ላብ ምንታይ እውን ከም ዘምፀአና ዘሎ ኩላትና ንሪኦ ኣለና። ላብ ምንታይ ከይድና ከይድናስ ላብ ምንታይ ወስደና ኣሎ? ከድና ከድና ጥሜትን ሕማምን ሰብ ክሃልቕ እዩ። ከድና ከድና ብጦርነት እውን ሰብ ክሃልቕ እዩ። ከድና ከድና ከም ህዝቢ ኢና ንጠፍእ ማለት እዩ። እንድሕር ደኣ ህድእ ኢልና ኣስተውዒልና እንተዘይሓሲብናዮ። ሕዚ ሓንቲ እውን ተወሳኺት ግልፂ ንምግባር ዝኣክል ብትግራይ ገፅ ድማ ሕጂ እኹል ዝኾነ ሰላማዊ ቃልሲ ኣይተገበረሉን። እቲ ጉዳይ ጉዳይ ናይ ሎም ሒዞም ተመዛባላይ ናብ መረበቱ ክምለስ፣ ግዝኣት ትግራይ ናብ መረበቱ ናብ ዋንኡ ክምለስ፣ ውዕል ፕሪቶርያ ተግባራዊ ንክኸውን እቲ ናይ ትግራይ መሪሕነት ይሰርሕ የለን ዝብል ትርጉም ድዩ ዝህበኪ ንዓኺ ሕጂ? እወ፣ ብዓንተው እውን ኣይሰርሐን። ኣብ ምንታይ ድዩ እቲ ዝሓለፈ ናይ መጀመርያ ግዝያዊ መንግስቲ ንምምስራት ዝወሰዶ ግዜ፣ ዝነበረ ክርክር፣ ዝነበረ መንፈስ ንፈልጦ ኢና። ኣሽዑስ ጉዳይ ተፈናቓሊ ከም ሕቶ እውን፣ ከም ሓሳብ እውን፣ ከም ገምጋም እውን፣ ከም ኣጀንዳ እውን ከም ዘይቐርብ ብተደጋጋሚ ተዘሪቡ እኮ እዩ። ነቲ ግዝያዊ ምምሕዳር ንምምስራት ዝወሰደ ግዜ እኮ ነስታውስ ኢና። ግዝያዊ ምምሕዳር ምስ ተመስረተ ድማ እንታይ እናተገበረ ከም ዝነበረ እኮ ንፈልጥ ኢና። ህወሓት ኣብ ክልተ ክትምቀል ከላ ኣብኡ ዝነበረ ሽምግልና፣ ኣብኡ ዝነበረ ኣኼባ ብዛዕባ እንታይ ከም ዝነበረ እቲ ክርክር እኮ ንፈልጦ ኢና። ናብ ኣዲስ ኣበባ ዝነበረ ምልልስ ብዛዕባ ናይ ህዝቢ ትግራይ ኣጀንዳ ድዩ ነይሩ እቲ ዝምልልስ፣ ወይስ ኣነ ይሕሸካ ኣነ ይሕሸካ እዩ ነይሩ እቲ ምልልስ? ብዛዕባ ግዝኣትና ይመለስ ድዩ ነይሩ እቲ ምልልስ ዝነበረ ሽዑ? ብዛዕባ ተፈናቐልትና ኣብ መከራ እዮም ዘለዉ፣ ሓሳሮም እዮም ዝበልዑ ዘለዉ፣ ይሳቐዩ እዮም ዘለዉ፣ ጠምዩ እዮም ዘለዉ፣ ይቆሮም እዩ ዘሎ ዝብል ድዩ ነይሩ እቲ ምልልስ? ኩላትና ነስታውሶ ኢና ማለት እዩ። ኣብ መወዳእትኡ ድማ ሓይሊ እቲ ፖለቲካ ብሓይሊ ብረት ኮይኑ፣ ብኣፈሙዝ ኮይኑ እኮ እዩ ነይሩ እቲ ውግእ ዘሎ እኮ መንጎ ተጋሩ እዩ። ወዮ እቲ ቃት ሰሓበ ኮይኑ እዩ እምበር ኣብ መንጎ ተጋሩ እኮ እዩ ነይሩ። ኣብ መንጎ ተጋሩ ኣነ እየ ትኽክለኛ ናይ ህዝቢ ጠበቓ፣ ኖ እስኻ ኢኻ ከሓዲ፣ እስኻ ኢኻ ባንዳ ብዝብል ኣብ ክልተ ተመቓቒሎም እርሰ በርስና እንባልዐሉ ግዜ ደኣ እዩ ዝሓለፈ ግዜ እምበር ናይ ህዝቢ ትግራይ ሕቶ ይመለሰ፣ ንሕና እዚ ንምልስ ኣለና፣ ፌደራል ድማ ዝምልከተካ እዚ ይመልስ ዝብል ክርክር ነይሩ ድዩ? ኣይነበረን። ብስሩኸ እቲ ፅምዶስ ንናይ ህዝቢ ትግራይ ሕቶ ንምምላስ ድዩ ፅምዶ ተፈጢሩ? እና እንታይ እዩ ዝበሃል? እቲ ጉዳይ ካልእ እዩ፣ እቲ ነልዕሎ ዘለና ሕቶ ካልእ እዩ። እቲ ን2 ን3 ዓመት ዝነበረ ቃልሲ ዝነበረ ፍሕፍሕ ግን እተን ናይ ህዝቢ ትግራይ ሕቶ ብእሩይ ቁፅር ተታሒዘን ሮድማፕ እውን ተቐሚጡለን ትሉም ብዝኾነ መንገዲ ንምምላስ መዳርግቲ ኣካላት እውን ኣብ ጎንኻ ሰሊፍካ ንምምላስ ኣይኮነን እቲ ግዜ ዝሓለፈ። መጨረሽኡ ልፅረግ ምስ ፀረግካ እቲ ካብ ትግራይ ባንዳ ተባሂሉ ምስ ተፀራረገ ሕዚ ድማ ናብ ምንታይ ምድላው ከም ዝግበር ዘሎ ኩላትና ንሪኦ ዘለና ሓቂ እዩ ማለት እዩ። ስለዚ ምቅላስ ጥራሕ ዘይኮነስ ብስሩ እምበር ኣይተሓሰበን። እንተንቃለስ ደኣ ንእሽተን እኮ ካብቲ ናይ ዝሓለፈስ ንእሽተን እናሓሸ እዩ ዝኸይድ እምበር እናገደደ ይኸድ እዩ። ካብ ግዜ ናብ ግዜ ናብ ዝኸፍአ ደና ናብ ዝኸፍአ ዓዘቕቲ እናኣተኻ ዶ ትኣቲ ኢኻ። ስለዚ እቲ ፖለቲካ ናይ ትግራይ ጠቕላላ ካብ ግዜ ናብ ግዜ እናተቐየረ እናተቐየረ ናብ ዝኸፍአ ደረጃ መጨረሽኡ ድማ ናብ ኣፋሙዝ ናብ ወታደራዊ ፖለቲካ ምስ ተቐየረ መጨረሽኡ ናብ ምንታይ ከም ዘብፅሐና ሕዚ ኣብ ናይ ጦርነት ድርኩኺት በሪ እናንኳሕኳሕ ኢና ዘለና ማለት እዩ። ንኳሕኩሕ ኢና ዘለና። እታ በሪ ባዕልና እታ ናይ ጦርነት በሪ ባዕልና ክንከፍታ ከመይ ጌርና ኢና ክንከፍታ? ወይስ እቲ ንኳሕኩሖ ዘለና ኣካል እዩ ክኸፍታ እዩ እቲ ትፅቢት እምበር ከድና ከድና ኣብታ በሪ በፂሕና ኣለና ማለት እዩ። እዚ እናሰራሕና ድማ እቲ ህዝቢ ናብ ምንታይ ከይዱ ኣሎ ሕዚ ብምንታይ ይቕድመና ኣሎ? ብናይ ግዜ ጉዳይ እቲ መከራ ግዜ ስለ ዝነውሐ፣ እቲ ናይ ጥሜት ግዜ ስለ ዝነውሐ፣ እቲ ናይ ሕማምን ስቃይን ግዜ ስለ ዝነውሐ፣ እቲ ህዝብና እውን ኣብ ኣፍ ደገ ሞት ኣሎ ማለት እዩ። ያ፣ ሕዚ ናብቲ መፍትሒ ገፅ ኢና ክንከይድ። ብወገንኪ መፍትሒ ክኾን ዝኽእል፣ ዘላቂ ዝበሃል መፍትሒ ክኾን ዝኽእል ትብልዮ ቅድሚ ምሃብና፣ መጀመርያ እቲ መሰረታዊ ምክንያት እናገለፅክዮ መፂእኺ እንዲኺ ብመጠኑ ማለት እየ። ሓደ ሕብረተሰብ ኣብ ከምዚ ዝበለ ኩነታት ክወድቕ ከሎ እንታይ እዩ እቲ ክፍተት፣ እቲ መሰረታዊ ክፍተት ኣበይ እዩ? ኣብኡ እቲ ህዝቢ ኸ ኣብኡ የድህብ ኣሎ ዶ? ኣብቲ መሰረታዊ ክፍተት፣ ብፍላይ እቲ ልሂቅ ማለት እየ። እቲ ልሂቅ እቲ ፀገም ክፍታሕ ኣብቲ መሰረታዊ ነገር ድዩ ዘድህብ ዘሎ ዝብል ሕቶ ከመይ ትርእዮ? ያው እቲ መሰረታዊ ናይዚ ፀገም ውፅኢት እዩ። እቲ ናይ ጦርነት ፖለቲካና ውድቀት እዩ እቲ ዘርእየና። እቲ ናይ ፖለቲካ ውድቀትና ድማ ናይ ትግራይ እዩ እቲ ኣቐዲሙ ዝመፅእ ማለት እዩ። እቲ ካልኣይ ድማ ያው እቲ ብሓፈሻ ናይቲ ጦርነት ውፅኢት እዩ። እቲ ዋና ሕዚ ዘሎ ድማ እቲ ድሕሪ ጦርነት ዝመፅእ ክራይሲስ፣ ሰኣን ምምሕዳርና፣ ሰኣን ምምራሕና ዝመፀ ፀገም እዩ ማለት እዩ። ሕዚ ኣብዚ ምናልባት ብዙሕ ነገር ምልዓል ይከኣል እዩ። እቲ ምንጭስ ይኹን እቲ ምንጪ ፀገምና ናብ ዝርዝር ኣቲና ብዙሕ ነገር ክነልዕል ንኽእል ኢና። ናይ ግዜ ንምውሳድ እንተዘይኮይኑ፣ እቲ ምንጪ እውን ንሕና ኢና። ናይቲ ምንጪ መንቀሊ እውን ንሕና ኢና። ናይቲ ምንጪ ናይቲ ፀገም መራሕቲ እውን ኣንሕና ኢና ማለት እዩ። ምንም ዝፈላለየና ነገር የለን። ስለዚ ኣነ እቲ ክገልፆ ዝደሊ ግን፣ እቲ ሕዚ ኣበይ ደረጃ በፂሕና ኣለና ዝበልካዮ፣ ኣብ ኣንእሽተን ሓሳብ ክህብ ይደሊ እየ፣ ምስታ ናይ ሕፃፅ ኣተሓሒዘ ማለት እዩ። ምናልባት ተፈቒድካለይ፣ እቲ ካልእ ግን ኣብታ ናይ ዝሓለፈት እናጠቐስክዋ ስለ ዝመፃኹ እየ። እዋ፣ እንድሕር ልሂቅ ጠንካራ እንተዝኸውን ነይሩ፣ ኣብቲ መሰረታዊ ነገር ተዘድህብ ነይሩ እኮ፣ እቶም ውሕዳት በፃብዕቲ ዝቁፀሩ ሰባት እኮ ላብዚ ዕንይንይ እዚ ኣይመእተውናን። ውሕዳት እኮ እዮም እቶም ሕዚ እውን ካብ ግዜ ናብ ግዜ ናብ ዝኸፍአ ደረጃ ዘብፅሑና ዘለዉ እኮ ውሕዳት እዮም። እቲ ልሂቅ ትግራዋይ ግን ሓደ ብክብደቱ ዘይምርዳእ፣ እቲ ፀገም ብክብደቱ ዘይምርዳእ፣ ካልኣይ እቲ ንሕዚ ንበፅሖ ዘለና ዝኸድዎ ዘለውን ምስቲ ናይ ሕሉፍ ግዜ ዘሎ ዘይምትእስሳር፣ እቲ ናይ ሕሉፍ መንገድና ምንታይ ከም ዘብፅሐና ንማንም ግልፂ እዩ። ሕዚ እውን ተመሳሳሊ መንገዲ ክንከድ እንከለና ኣብ ምንታይ ከም ዘብፅሐና ንማንም ግልፂ እዩ። ሓንቲ ነገር ክነግረካ፣ ሕዚ ንኣብነት ካብ መቐለ ተበጊስካ ንዓዲግራት ንክትከይድ እታ መንገዳ ፍልጥቲ እያ። ኣብታ ዝተሳፈርካላ መኪና ንዓዲግራት ትብል ኢኻ ተሳፊርካ ዘለኻ፣ ዓዲግራት እያ ተብፅሐካ። ዓዲግራት ምስ በፃሕካ ግን ንምንታይ እያ ጎንደር ዘይወሰደትኒ ኢልካ እንደገና ተመሊስካ ክትዛረብ ኣይትኽእልን። ምክንያቱም እታ መንገድኻ ንፅርቲ እያ ማለት እዩ። ስለዚ እቲ መንገዲ ናበይ ከም ዝወስደና ዘሎ እናፈለጥና ንምንታይ ኢና ኣብዚ ደረጃ እዚ በፂሕና ኢልና ክንምጉት ትኽክል ኣይኮነን። ሕዚ ዝምጉት ኣለዉ ማለት እዩ። ንምንታይ ከምዚ ኮይኑ ዝብል፣ ዋ፣ እቲ እንኽተሎ ዘለና መንገዲ እያ፣ እቲ ዝወስደና ዘሎ ፅርግያ እያ። ናበይ ድና ንኸድ ዘለና? መንገድኻ ንፁር እንተኮይኑ፣ ትኽክለኛ እንተኮይኑ ናብ ትኽክል ቦታ እዩ ዝወስደካ። መንገድኻ ክፉእን ሓርፋፍን እንተኮይኑ፣ ሓደገኛ መንገዲ እንተኮይኑ፣ ናብ ሓደገኛ ጉድጓድ እዩ ዘእትወካ። ስለዚ እቲ ኢሊት ትግራይ ካብ ሕሉፍ ምስ ናይ ሕዚ እናተኣሳሰረ እና ቀፃሊ እንታይ ክኸውን ይኽእል ኢሉ እናኣመተ እንተዘይተቓሊሱ፣ ነዚ ተቓሊሱ እውን ህዝቡ እንተዘየለዓዒሉ ምንም ትርጉም የብሉን። ፅባሕ ንግሆ ኩላትና ተሓተቲ ኢና። ናይ ዝሓለፈ እውን ተሓተቲ ኢና። እዘን ሕዚ ዝፍጠራ ዘለዋ እውን ህዝብና እንተዘየድሒና ኩላትና ተሓተቲ ኢና። እንተዘየለ ሓደ ነገር ብጭቕ ምስ በለ ናበይ ድና ንኸድ ኣለና? ከምዚ እኮ ይመሰለናን ኢሉ ክድንግፅ የብሉን ሰብ፣ በፍፅም ክድንግፅ የብሉን። እቲ ንኽተሎ ዘለና መንገዲ ናይ ዕንወት መንገዲ ስለ ዝኾነ፣ ናይ ጥፍኣት መንገዲ ስለ ዝኾነ፣ ናይ ሞት መንገዲ ስለ ዝኾነ፣ ሞት እንተመፀ እውን ክንድንግፅ የብልናን፣ ጥፍኣት እንተመፀ እውን ክንድንግፅ የብልናን። ክንድንግፅ ዘለና ኣቐዲምና እቲ መንገዲ ከመይ ንፅረጎ እዩ፣ ትኽክለኛ መንገዲ ከመይ ንሓዝ እዩ። ላብ ዝኸፍአ ወይ ድማ ላብ መዕነዋይ መንገዲ ዝመርሓና ዘሎ ኣካል ፊት ለፊት ምግፋጥ እዩ። እዚ እንተዘይጌርና ፅባሕ ንግሆ እውን ገና ካልእ ክመፀና እዩ፣ ካልእ ክንርኢ ኢና። ስለዚ ኢሊት ትግራይ ኩሉ ኩላትና ካብ ባዕለይ እውን ጀሚሩ ሓቅታት ንፍለጥ። ሓቂ እንተሒዝካ ኢኻ ልምንታይ ትብል። ሓቂ እንተሒዝካ እዩ፣ ሓቂ ብደንቢ ተፈሊጥካ እንተሒዝካ እዩ ኖ ክትብል ትኽእል፣ ትኽክል የኾነን ክትብል ትኽእል። ሓቂ ምሓዝ ጥራሕ ኣይኮነ፣ ሓቂ ምቕባል እውን። እቲ ሓቂ ክንቅበል ኣለና። ምስ ሓቂ ክንተዓረቕ ኣለና። ምስ ሓቂ እንተዘይተዓሪቕና ኩሉ ግዜ እቲ መንገድና ላበይ ከም ዝወስደና ርዱእ እዩ ማለት እዩ። ስለዚ ሓቂ ክንቅበል ኣይከኣልናን፣ እቲ ሓቂ እውን መርሚርና ክንፈልጥ ኣይከኣልናን። ነቲ ሓቂ እውን ተቐቢልና ካብኡ ወፃኢ ዝመፅእ ድማ ኖ ትኽክል ኣይኮነን፣ ጠጠው ይበል፣ ይኣክል ክንብል ኣይከኣልናን። ናዚ ውፅኢት ድማ ርኢናዮ ማለት እዩ። ህዝብና፣ ህዝቢ ትግራይ፣ ኣዶ ትግራይ ካብ እምኒ ፈንቂሎም ከውፅእዋ ከለዉ ልዕሊ እዚ እኮ ምንም፣ ልዕሊ እዚስ ንማንም ዘሕዝን የለን፣ ልዕሊ እዚ ማለት እዩ። ከምዚ ዝኾነቶ ኣደ ትግራይ ድማ ኢሊት ትግራይ ሓደ ኮይኑ በተሓሳስባ እውን ሓደ ኮይኑ ብኣካል እውን ሓደ ኮይኑ ህዝቡ ከድሕን ስለ ዘይከኣለ እዩ። ስለዚ ሕጂ እስኪ ናብቲ ዘላቒ መፍትሒ ትብልዮ እንታይ እዩ? ብወገንኪ ኸ እቲ መፍትሒ ንሱ ንክመፅእ እንታይ ትገብሪ ኣለኺ ናብ ዝብል ናይ መወዳእታ ሕቶ ክመፅእ። ሕዚ እንታይ እዩ? ቅድሚ ኩሉን ልዕሊ ኩሉን እቲ ኣብ ሕፃፅ ተፈጢሩ ዘሎ ፀገም ከም ናይ ሓደ ከባቢ ፀገም ጌርና ከይንሪኦ፣ ከም ናይ ትግራይ ምስሊ ጫፍ ናይ ሕፃፅ መግለፂ ሲ ጫፍ ናይ ህዝቢ ትግራይ ናይ ጥሜት ጫፍ መግለፂ ጌርና ክንርድኦ ኣለና። ብጣዕሚ ናብ ዝኸፍአ ደረጃ ከም ዝበፃሕና ክንርድኦ ኣለና። እሞ ድማ ምሁር ኣብ ዝበዝሐሉ፣ እሞ ድማ ፖለቲካዊ ዓቕሚ ኣለኒ ዝበለፅኩ እየ ዝብል ሓይሊ ኣብ ዝበዝሐሉ፣ እሞ ድማ ናይ ዲፕሎማሲያዊ ዓቕሚ ዘለዎ ትግራዋይ ኣብ ዝበዝሐሉ፣ ሃፍታም ትግራዋይ ካብ ዝሓለፈ ኣብ ዝሐሸ ደረጃ ኣብዚ ሕዚ ዘሎና ኩነታት ዘለዎ ትግራይ ብዙሕ ሃፍታም ኣለና። ካብቲ ናይ ዝሓለፈ ክነነፃፅር እንከለና ብምንፅፃር ማለት እዩ። እቲ ሃፍታም እውን ተሃስዩ ዶ ኾነ? እሞ ድማ ኣብ ናይ 21 ክፍለ ዘመን ኮይና ህዝቢ ትግራይ ኣብ ምንታይ ከም ዝበፅሐ ኣኽብድ ኣቢልና መጀመርያ ኣኽቢድና ንርአዮ። ዘላቕን መፍትሒ ክንፈጥር ክንክእል እንተኮይና ሕፃፅ መግለፂ ጫፍ ጥሜት ህዝቢ ትግራይ እዩ ኢልና ሓፍ ኣቢልና፣ ኦፍኮርስ ሓፍ ዝበለ እዩ፣ ግን ባዕልና ሓፍ ኣቢልና ንርአዮ እዩ። ሓደ ሓንቲ እዚኣ እያ። እታ ካልኣይቲ እንደገና እዚ ፀገም እዚ ኣብ ሓንቲ ለይቲ ዝተፈጠረ ፀገም ኣይኮነን። ብሓደ ለይቲ ዝተፈጠረ ፀገም ኣብ ሓደ መዓልቲ ተረባሪብካ ትፈትሖ ኣይኮነን ማለት እዩ። ሓደ ለይቲ ዝተፈጠረ ፀገም ኣብ ሓደ ለይቲ ወይ ኣብ ሓደ መዓልቲ ተረባሪብካ ትፈትሖ ትኽእል ኢኻ። እዚ ፀገም እዚ ግዜ ዝወሰደ ሕልኽላኽ ከም ዝኾነ፣ ስፍሓትን ዕምቆትን ከም ዘለዎ ኩላትና ክንርድኦ ኣለና ማለት እዩ። ክብደት ከም ዘለዎ ንምግላፅ ደልየ እየ። ከቢድ እዩ ብጣዕሚ ማለት እዩ። እዚ ሕዚ ወዮ ስለ ዘልዐልካለ እዩ እምበር እርሰ በርስና ንምውቕቓስ ግዜ የብልናን ኣብዚ ሕዚ ሰዓት። በቃ ብሕልናና ይኹን ብኩሉ ኣብ ሕፃፅ ዘላ ኣደ ክትረአየና ኣለዋ። ኣብ ሕፃፅ ዘሎ ኣቦ ክረአየና ኣለዎ። እታ ጥንስቲ ኣደ፣ እታ ሓራስ ኣደ ክትረአየና ኣለዎ። እቶም ህፃውንቲ ክረአዩና ኣለዎም ኣብ ኣእምሮና ኩሉ ግዜ ማለት እዩ። እዚኣቶም ኣብ ኣእምሮና ተስኢልናዮም እስኻ እስኻ እናተባሃልና ክንነቓቐር ግዜ ይፈቕደልናን ማለት እዩ። ስለዚ ህዝቢ ትግራይ ኣብቲ ናይ መጨረሻ ጫፍ ከም ዝበፅሐ ጌርና ክንስእሎ ኣለና። በተለይ ኣብዚ ናይ ኣተሓሳስባ ሓድነት ክንፈጥር ኣለና። እንታይ መስለካ ጊደይ፣ ናይ ኣተሓሳስባ ሓድነት እንተዘይፈጢርካ ናይ ተግባር ሓድነት ክፍጠር ኣይኽእልን። በተሓሳስባ ሓደ ተኾንካ ብተግባር ሓደ ክንከውን ኣይንኽእልን። ኣብቲ ክብደት ኣብቲ ሚዛን እንህቦ እንድሕር ተፈላሊና ምናልባት ግዜያዊ መጥፍኢ ሓዊ ክንገብር ንኽእል ኢና፣ ፅባሕ ግን ክንርስዖ ንኽእል ኢና። እዛ ኣብ ሕፃፅ ተፈጢራ ዘላ ምናልባት ድሕሪ ሰሙን ክንርስዓ ንኽእል ኢና፣ ድሕሪ ክልተ ሰሙን ክንርስዖ ንኽእል ኢና። እንደገና ሓደ ነገር እንተመፂኡ ከዓ እንደገና መሊስና ዝበሃል እውን ንሪኦ ኣለና። ካልእ እንደገና ከምፅኡ እዮም እቶም መናእሰይ። መጀመርያ ኣብ ናይቲ ፀገም ክብደትን ዕምቆትን በተሓሳስባ ሓደ ክንከውን ኣለና። ኢሊት ትግራይ ትግራዋይ ኩሉ ሓደ ክኸውን ኣለዎ። በተሓሳስባ ሓደ እንተኮይንና ዘላቒ መፍትሒ ክነምፅእ ኢና። ኣብዚ ዙርያ እዚ እንደገና ሽማሽም ሂብና ናብ ፖለቲካ መክሰብ እንተቀይርናዮ፣ ናብ ዝና ተቀይርናዮ፣ ብፍፅም መሰረታዊ መፍትሒ ክነምፅእ ኣይንኽእልን። ኣብዚ ክንፈጥር ኣለና ማለት እዩ። እታ ካልኣይቲ ዘልዐልካያ፣ ኣነ እቶም መናእሰይ ብጣዕሚ እየ ዘድንቆም ብሓቂ። ሓደ ፈቲሾም ምርካቦም፣ ካልኣይ እንደገና እቲ ድፍረቶም፣ ማንም ፍቓድ ኣይሓተቱን። ማንም ኣካይዳ ይኹን ካልእ ካልእ መምርሒ ይኹን ኣሰራርሓ ይኹን ከይሓተቱ ቀጥታ ነቲ ህዝቢ እቲ ፀገም ንዓለም ንኩሉ ግልፂ ኮይኑ ክረአ ገይሮምዎ። ብጣዕሚ ክብሪ ዝግብኦም መናእሰይ እዮም። እቲ ካልእ ስለ ዘይረኣዮ ኣይኮነን፣ ኣመራርሓ ስለ ዘይረኣዮ ኣይኮነን። ኣመራርሓ ኣሎ፣ ህዝባዊ ውዳበታት ዝበሃል ኣለዋ። ዝተፈላለየ ውዳበን ዝተፈላለየ በዓል ሞያ፣ በዓል ሞያ እየ ዝብል ካልእ ኣሎ። ኣነ ስለ ዘይረኣዮ ኣይመስለንን፣ ኣይኣምንን። ምክንያቱም እቲ ሓቂ እንደገና ፀኒሑ ክወፅእ ይኸውን ኢለ ይሓስብ ማለት እዩ። ሓቂ ኩሉ ግዜ ቀቢርካ ኣይትቐብሮን ሓቢእካ ኣይትሓብኦን። ነቲ ሕዚ ዘሎ ንሪኦ ዘለና ኢና ንዛረብ ዘለና እምበር ንምንታይ እዩ ስጋዕ ከምዚ ዝብሉ ተሓቢኡ? ንምንታይ? እንታይ ክርከብ ስለ ዝተደለየ? ንምንታይ? እዚስ ካብቲ ናይ ኣፄ ሃይለ ስላሴ ዝገበርዎ ናይ 1950ታት እንታይ ይፈልዮ? ናይ ደርጊ 77 ዓመተ ምህረት ዝፈፀሞ ናይ ድርቂ እንታይ ይፈልዮ? እታ ትፈልያ እንታይ መስለካ ጊደይ? እንታይ ትፈልያ? እቲኣ ተፈጥራዊ፣ ብተፈጥሮ ዝመፀ ድርቂ እዩ። እዚ ባዕልና ዝፈጠርናዮ ሞትን ሕማምን እዩ። እታ ትፈልያ እዚኣ እያ። እተ ብዝተረፈ ግን ኣሽዑ እውን ተሓቢኡ ተዓቢጡ ነይሩ። ንክብሮም ክብሉ ሓቢኦምዎ ነይሮም። ሕዚ ኸ ንምንታይ ክብል ተሓቢኡ? ፅባሕ መልሲ ትመፅእ እያ፣ እታ መልሲ ትወፅእ እያ። ፀገም ተራእዩ ፌደራል መንግስቲ እውን እንታይ ኢሉ? ተትነግሩኒ ነርኩምስ ምሓገዝኩ፣ ኣነ ክንድዚ ሓገዝ ሰዲደ ነይረ እየ፣ ክንድዚ ኮናትል ከባቢ 11,000 ድዩ ምናምን ኮናትል ሰዲደ ነይረ እየ፣ እዚ ፀገም እዚ ኣይፈልጦን፣ ተተፍልጡኒ ነርኩም ግን ምሓገዝኩ ዝብል እዩ እኮ ኣቕሪቡ ዘሎ። እሱ እውን እንታይ ኣይፈልጥን፣ ኣቕሪብናልካ ነርና ድዮም ክብሉ እንታይ እዮም ክብሉ ኣይፈልጥን። ብቻ ግን ንምንታይ ከምኡ ተፈጢሩ? ተሓታቲ መን እዩ ሕዚ? ልመን ኢና ክንሓትት? ህዝቢ ትግራይስ ልመን እዩ ክጥይቕ? ምናልባት ሕዚ እቶም ኣቐዲሞም ዝሞቱ እኮ ብጥሜትን ብሕማምን እኮ ኣለዉ። ኣቐዲሞም ማለት እዩ ዘይተፈለጡ። ሕዚ እውን ዘይተፈለጡ ኣብ ካልእ ዝሞቱ ይህልዉ እዮም፣ ዝሳቐዩ ይህልዉ እዮም። ስለዚ ኣብዚ ዘሎ ኩነታት ብደንቢ እና ማለት እዩ። ኣነ እቲ ህፁፅ መፍትሒ ዝሮ ዝሮ ግን እንታይ ንግበር እዩ ሕዚ? እንታይ ንግበር እዩ እቲ ዋና ነገር? ሕዚ ህዝቢ ጠምዩ፣ ብጥሜት ሓለንጊ መዓንጥኡ ተሰሊቡ ኣፍ ደገ ሞት ዘሎ ህዝብና ከመይ ጌርና ነድሕኖ ዝብል ግን ኣነ ምርብራብ የድልየና። መጀመርያ እቲ ምድምማፅን ሓድነትን የድልየና ኢለ ኣለኹ። ሕዚ ድማ እታ ዘላትና ሞያ ዘለዎ ብሞያኡ፣ ብፍልጠቱ፣ ገንዘብ ዘሎ ብገንዘቡ፣ ነጋዳይ ብገንዘቡ፣ ኩሉ በታ ዘላቶ ክተሓባበር ኣለዎ ማለት እዩ። ሕዚ ምትሕብባር እዩ ዘድልየና፣ ምድግጋፍ እዩ ዘድልየና። በቃ ፍቕሪ የድልየና፣ ምድግጋፍ የድልየና። ሕዚ ናዝሓለፈ ሓሊፉ፣ ሕዚ ግን ህዝብና ነድሕን። ናዝሓለፈ ኦረዲ ሓሊፉ፣ ፅባሕ ክነውግዖ ንኽእል ኢና። ፅባሕ ነውግዖ እውን እቲ ሓደ ነቲ ሓደ ንምቋስ ከይኮነስ ንኽንመሃረሉ ካልኣይ ግዜ ንኸይድገም እዩ። ሕዚ ግን ህዝብና ንፁርን ሓፂርን ዕላማ ምሓዝ የድሊ። እታ ንፅርትን ሓፃርን ዕላማና ድማ ህዝብና ምድሓን እያ። በቃ ብህፁፅ ካብቲ ሕዚ ዘለዎ ሕማም፣ ካብቲ ሕዚ ዘለዎ ጥሜት ከመይ ነድሕኖ እያ ሕዚ፣ ከመይ ንረባረብ እያ ሕዚ። ኣብ ዝሃለወ ይሃሉ ትግራዋይ ብዘይ ምንም ኣፈላላይ ህዝቡ ከመይ ገይሩ የድሕን? ሕዚ ህዝቢ ትግራይ መራሒ የብሉን፣ በይኑ እዩ ዘሎ። ኣብ ጠላዕ ሜዳ እዩ ዘሎ ህዝቢ ትግራይ። ኣብዚ ጠላዕ ሜዳ ህዝቢ ሰብ ዘይብሉ፣ ቆላሕ ኢሉ ዝሪኦ ዘይብሉ፣ ዝድግፎ ዘይብሉ፣ ዝመርሖን ዝገርሖን ዘይብሉ ከመይ ጌርና ኢና ነድሕኖ ዝብል ቁፅሪ ሓደ እዩ ማለት እዩ እዚኣ። ስለዚ ኣብዚ ብዘይ ምንም መመዘኒ፣ ብዘይ ምንም ፕሮሰስ፣ ብዘይ ምንም መምርሒ ኣሰራርሓ ኣካይዳ እንታይ ዶ እንታይ ዶ፣ እዚ ሕዚ እንታይ ኢሎም፣ ናብ ናይ ባዕልና ኣካውንት ተእትውዎ ተዘየለ ዝበልዎ እሱ ኣይሰርሕን። ሕዚ ኣይ ናይ መንግስቲ እኒኦ ኮይኑ፣ መንግስቲ ተዝህሉ ደኣ እዚ ኩሉ ዘይምገጠመ፣ ኣቐዲሙ ዶ ክበፅሐሉ ነይሩ? ስለዚ ብቐጥታ ናፍቲ ህዝቢ፣ ናፍታ ከብዱ፣ ናፍታ ኣፉ ነኾልሰሉ መንገዲ ኢና ክነነፅር ዘለና። ሕድሕድ ትግራዋይ ከምቲ ናይ ዝሓለፈ እንደገና ዋይ ኣነ ከይብል፣ ሕድሕድ ትግራዋይ ዋላ ሓንቲ ቅርሺ ዘውፅኣ ኣፍታ ኣፈደ ኣትያ ደ ኣተይትን ቅርሺ እኽሊ ኮይና ሕምባሻ ኮይና ኣትያስ ሩሕ ፈጢራትላ ደይፈጠረትላን ኢሉ ከረጋግፅ ኣለዎ፣ ክከታተል ኣለዎ። ስለዚ እታ ተድልየና ሕዚ እዚኣ እያ። ሕዚ ሓገዝ ወፂኡ ኣሎ፣ ፅቡቕ እዩ፣ ብጣዕሚ ኣነ ደስ ኢሉኒ እዩ ካብ መጠን ብላዕሊ። በቃ እቲ ትግራዋይስ ኣብ ዝሃለየ ይሃልስ ብሓደ ግዜ ጠጠው ኢሉ እዩ። ዓብዪ ኩርዓት እዩ። ትግራዋይ ጥራሕ ተይኮነስ፣ እቲ ትግራዋይ ጥራሕ ተይኮነስ እቲ ካልእ ናይ ኢትዮጵያ ኣካል እውን፣ ብፍላይ እቲ መንእሰይ ሕሰቦ እሞ፣ ኣብ ሓንቲ መዓልቲ ብመላይን ብዓሰርተታት መላይን ክወፅእ እንከሎ፣ እዚ ዓቕሚ እዚ ንዓና እንታይ እዩ? ካልእ እውን ክንሓስብ ይገብረና። ካልእ እውን ዋእ ንምንታይ ደኣ ከምኡ ኮይኑ፣ እንታይ ድና ንብል ዝነበርና፣ እንታይ ድዮም ዝብሉና እታ ዘለዉ ኢልና ጠጠው ኢልና ክንሓስብ እውን እዩ ዝገብረና። ስለዚ እዛ ተፈጢራ ዘላ ሙቭመንት ንሳ ሓፍ ኣቢልና ንሕፀት ጥራሕ ተይኮነስ ንህዝቢ ትግራይ ከም ህዝቢ ትግራይ ክርዳእ ኣለዎ፣ ክሕገዝ ኣለዎ፣ ህይወት ክሰርዕ ኣለዎ፣ ካብ ሕማም ነፃ ክኸውን ኣለዎ ዝብል ኣጀንዳ ሒዝና ኩላትና፣ እንተስ ብውዳበና ክኸውን ይኽእል፣ እንተስ ብተናጠል ክኸውን ይኽእል፣ ህዝብና ንሓግዝ። ሕድሕድ ዘውፃእናያ ቅርሺ ግን ኣብ ህዝቢ ትግራይ ከብዲ ወይ ድማ ኣብ ገዛ ወይ ድማ ኣፍታ መሶብ ኣትያ ዶ ኣተየቲ ዘብል ስርዓት ምዝርጋሕ ግን ግድን ይኸውን ማለት እዩ። ስርዓት ከይዘርጋሕኻ፣ ዝከታተሎ፣ ትቆፃፀሮ፣ ትሓቶ ከይዘርጋሕኻ፣ ንግዜኡ ፅቡቕ እዩ፣ ንግዜኡ ብሓቂ ፅቡቕ እዩ። የግድ ቶሎ ኢልካ ነቲ ህዝብኻ ተድሕኖ ፅቡቕ እዩ። ብቐፃልነት ግን ጎና ጎኒ እዞም ከምዚኦም ዝበሉ ስርዓታት እናተኸልና ግን ክንከይድ ኣለና ማለት እዩ። ከምዚኣ ከይድና ሕዚ ንማንም መንግስቲ ንፅበዮ የብልና፣ ንማንም ውድብ ንፅበዮ የብልና። ዝመርሕ የለ፣ ዝገርሕ የለ፣ ዘድሕን የለ። ህዝቢ ባዕልኻ ንባዕልኻ ደሓን እዩ። ሕዚ ኣብ ዝሃለና ሃሊና ህዝብና ነድሕን በቃ። ካብኡ ዝተረፈ ፅባሕ ንግሆ ንዛረቦ ኢና። ካብኡ ዝተረፈ ፅባሕ ንግሆ ከም ድሌትና ንቃለሰሉ ኢና። መጀመርያ ግን እቲ ንቃለሰሉ ህዝቢ፣ እቲ ፅባሕ ንግሆ ክንመርሐካ ኢና ንብሎ ዘለና፣ እቲ ፅባሕ ንግሆ ክሓልፈሉ እዩ ንብሎ ዘለና ህዝቢ ጠጠው ክብል፣ ዝበልዖ፣ ዝሰትዮ፣ ዝኽደኖ ክነማልአሉ ኣለና ማለት እዩ። ስለዚ ኣብዚ ዘሎ ኩነታት ኣብ ሓደ ግዜ ሆይ ሆይ ኢልና ኣኪብና ሓደ ግዜ ዝፍታሕ ተይኮነስ፣ ብዘላቕነት በብውዳበና፣ ዲያስፖራ እውን ናይ ባዕሉ ውዳበ ፈጢሩ፣ ከምታ ናይ ቅድሚ ሕዚ ከይትፍጠር ጥንቃቐ ገይሩ ማለት እዩ። መባልዕቲ እያ እኮ ኮይና፣ ናይ ውልቀ ሰባት ጁባ መምልኢት እያ ኮይና። ቅድሚ ሕዚ እቲ እዚ ኩሉ መከራኹም፣ ጉልበትኩም፣ ኩሉ ኣፍሲስኩም ዝኣከብኩምዎ ቅርሺ ህዝቢ ትግራይ ከድሕን ዘውፃእኹምዎ ኣብ ምንታይ ከም ዝኣተወ ኩላትኩም ትፈልጥዎ ኢኹም። እዚ ነገር እዚ ከይድገም ግን፣ ጉሒላታት ሕዚ እውን ከይምንጥልዎም፣ ለያው ሕዚ እውን ከይምንጥልዎም፣ ብደንቢ ዋይዝ መንእሰይ ትግራይ፣ ብፍላይ መንእሰይ ትግራይ ልክዕ ከምቶም ውሕዳት መናእሰይ ፈፂሞምዎ ዘለዉ፣ ኩሉ መንእሰይ ትግራይ ኣብዚ ክረባረብ ኣሎ። መንእሰይ ትግራይ ታሪክ ስራሕ፣ መንእሰይ ትግራይ ህዝቢ ትግራይ ተድሕኖ ንስኻ ኢኻ። በቃ ተሪፍካዮ ዘለኻ እቲ ፍርቁ ዝተበታተነ ኣሎ። እቲ ኣብ ትግራይ ዘሎ ውሕድ ኣብ ዝሃለየ ይሃሊ ህዝቢ ከድሕን ዝኽእል መንእሰይ ትግራይ እዩ። ርኢኹምዎ ኢኹም እቲ መንእሰይ ኣመራርሓ እንተዝኸውን ነይሩ እኮ፣ ከምዚ ከማና ካድረ እንተዝኾን ነይሩ፣ እንተዝሪኦ ነይሩ ለመራርሓ እዩ ክነግር ነይሩ። እንታይ ኮን ሳዕቤን ከምፀለይ ኢሉ ናብዛ ናይ ውልቁ እዩ ከእትዋ ነይሩ እኮ። እቶም መናእሰይ ግን እንታይ ገይሮም? ዝተፈጠረ ይፈጠር፣ ልመፀ ሪስክ እንተሃልዩ እውን ስጋዕ መወዳእታ ክንቅበል ኢና ኢሎም ቀጥታ ኩላ ነገር ግልፂ ገይሮምዋ፣ ናብ ፀሓይ ኣውፂኦምዋ ማለት እዩ። ስለዚ ኩሉ በብከባቢኡ ዘሎ መንእሰይ ህዝቢ ትግራይ እቲ ትግራይ ትመፅእ ዘላ እንጀራ እውን ኣብ ካውዲ ክትውዕል ብከባቢኡ ክውደብ ይኽእል እዩ። ብዝተፈላለየ መንገዲ ተወዲቡ ንሱ ጠንቂቑ ህዝቡ ከድሕን፣ ደገ ዘሎ ብዝኸኣሎ ይሃብ፣ እቲ ኣብ ትግራይ ዘሎ ድማ ህዝቢ ተን ዝመፃ ላብ ህዝቢ ትግራይ መሰው ክኣትዋ ናይ ምግባር ሓላፍነት፣ ታሪኻዊ ሓላፍነት መንእሰይ ትግራይ ክሰርሕ ኣለዎ። ስለዚ ሕዚ እከለ መራሒ እከለ መራሒ ከመሓድሮ ክትብል ስለ ዘፀግም እየ ከምኡ ዝብል ዘለኹ። ምናልባት ኣብ ገለገለ ከባቢ እንተሃልዮም ግን ክንጥቀመሎም ንኽእል ኢና። ኩሉ መራሒ ሌባ እዩ ማለት ኣይኮነን። ጥዑያት እውን ክህልዉ ይኽእሉ እዮም። ካብኣቶም ንሳቶም እውን ክንጥቀመሎም ንኽእል ኢና። እንተዘየለ ግን እዘን ንሰደን ዘለና ኩለን ንህዝቢ ትግራይ ኢልና ንሰደን ዘለና ብኣግባቡ እንተዘይተረዲእናየን፣ ብኣግባቡ ላብኡ ይኣቱ ምህላዩን ዘይምህላዩን እንተዘይተኸታቲልናየን፣ እታ ንባኒ ኢልና ንሰዳ ዓረር ከም ትኸውን ከይንጠራጠር። ናብ ዓረር ዝቕይርዎ ኣካላት ክህልዉ ከም ዝኽእሉ ኩሉ ግዜ ኣዌር ክንከውን ኣለና፣ ክንጠራጠር ኣለና ማለት እዩ። ናብ ካልእ ክውዕል እዩ ኢልና ኩሉ ግዜ ኣብ ብጥርጣረ ዓይኒ ክንሰድድ ኣለና። እንድሕር ደኣ እዚኣ ጠርጢርና ኮይና ስጡማት ኢና ክንከውን ማለት እዩ። መጥፍኢ ህዝቢ ትግራይ እውን ክኸውን ይኽእል እዩ እቲ ነውፅኦ ኣለና ሓገዝ። ምኽንያቱም እቲ ኣብ ትግራይ ዘሎ ኣካል መን እዩ ኢልና ክንነብል ዘለና። መን እዩ? እንታይ ዓይነት ባህሪ ኣለዎ? ባህሪኡ እንተፈሊጥናዮ፣ መንነቱ እንተፈሊጥናዮ፣ ኣብ ፀገም ህዝቢ ትግራይ ይኹን ኣብ ማቻ ህዝቢ ትግራይ። ስለዚ ጥንቃቐ ክንገብር ኣለና ማለት እየ። እታ ዘልዕላ ዘለኹ፣ ሶሪ። ስለዚ እቲ ማእኸላይ መፍትሒ፣ ኣነ ዝብሎ ማእኸላይ መፍትሒ፣ ኩሉ ግዜ እናተሓገዘ ዝነብር ህዝቢ ክህልወና የብሉን። ኩሉ ግዜ ተፀዋሪ ዝኾነ ህዝቢ ክህልወና የብሉን። ናብታ መረበቱ ይኣቲ፣ ኣብ መረበቱ ኣትዩ፣ ሓረስታይ ናብ ማሕረሱ፣ ነጋዳይ ናብ ንግዱ፣ ደቁ እውን ተምሃራይ እውን ናብ ትምህርቱ ብዝኣትየሉ መንገዲ ክንፈጥር ኣለና፣ ክንቃለስ ኣለና። ፅዕንቶ ንፍጠር። ኣንቱም ዲያስፖራ ኣብ ደገ ዘለኹም እውን ፅዕንቶ ፍጠሩ። ነቶም ናይ ዓለም ለኸ ውዳበታት ፅዕንቶ ፍጠሩ። ልክዕ ከምቲ ናይ ቅድሚ ሕዚ ዝፈጠርኩምዎ ከምኣ ፍጠሩ። ጥሜት ህዝቢ ትግራይ ኩሉ ክፈልጦ ኣለዎ። ህዝቢ ትግራይ ናብ ሓደጋ ከም ዝወደቐ ኩሉ ብክብደቱ ክርድኦ ኣለዎ። ስለዚ ልክዕ ከምታ ናይ ቅድሚ ሕዚ ዝፀዓርኩምዋ ሕዚ እውን ድምፂ ህዝብኹም ኩኑ። ኩሉ ክፈልጦ ኣለዎ። ናብ መረበቱ ክኣቱ ኣለዎ ህዝቢ። ህዝቢ ናይ ፖለቲካ መትሐጃ ክኸውን የብሉን። ኣብዚ ኩላትና በብዘለናዮ ክንቃለስ ኣለና። እቲ ናይ ማእኸላይ መፍትሒ ዝብላ ናብ መረበቱ ይኣቲ፣ ናብ መረበቱ ናብ ማሕረሱ ይኣቲ፣ ንግዱ ይእቲ፣ ባዕሉ ክኽእል ምግባር እያ። እታ ናይ ነዊሕ መፍትሒ ዝብላ እንታይ ንብል ነርና ይመስለካ? ናይዚ ስርዓት ዓንዲ ሑቐ፣ ናይዚ ስርዓት ዓንዲ ሑቐ፣ ናይና ህወሓት ዓንዲ ሑቐ ስርዓት ማለት እየ። ዓንዲ ሑቐ ደቂ ኣንስትዮ እየን ንብል ነርና። ብደቂ ኣንስትዮ እዩ ጠጠው ዝብል ነርና። መጨረሽኡ ግን እንታይ ኮይኑ እዚ ስርዓት እዚ? ናይ ደቂ ኣንስትዮ ዓንዲ ሑቐ ሰይሩ ላብ ሞት ኣብፂሕወን ኣሎ፣ ኣብ ጉድጓድ ኣእትይወን ኣሎ። ውላደን ስኢነን፣ ጠዋሪ ስኢነን፣ ቀባርየይ መን ኮን ክቐብረኒ እዩ? ተዓፅየ ዶ ኮን ክሞት እየ? እዛ በረይስ መን ኮን ክኸፍታ እዩ? ናብ ምባል ኣብፂሕወን ኣሎ። ዋና ዝጎድኣን ድማ ዓንዲ ሑቐአን ዝሰበረን እዚ ስርዓት እዚ ንደቂ ኣንስትዮ እዩ፣ ንህፃናት እዩ፣ ንዓበይቲ እዩ፣ ብሓፈሻ ድማ ንህዝቢ ትግራይ እዩ። ስለዚ መሰረታዊ መፍትሒ ወይ ድማ ናይ ነዊሕ መፍትሒ ክመፅእ እንተኾይኑ እዚ ስርዓት እዚ ክውገድ ኣለዎ። መወዳእትኡ ክረጋገፅ ኣለዎ። በቃ ይኣክል። ከድና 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 ኣበይ ከም ዘብፅሐና ፈሊጥና ኣለና። ይኣኽለና። ፅገናዊ ከይኮነስ መሰረታዊ ለውጢ እዩ ዘድልየና። እዚ ስርዓት እዚ ሃደሽደሽ ክብል ኣለዎ። ኣብ ነዊሕ ግዜ ከይኮነስ ኣብ ሓፂር ግዜ ሃደሽደሽ ክነብሎ ኣለና። ግዜ እውን ክንህቦ የብልናን። በቃና፣ በቃ ይኣክል። ካብዚ ዝኸፍአ ነገር ብፍፁም ክመፅእ ኣይኽእልን። ስለዚ እቲ መሰረታዊ ናይ ህዝቢ ትግራይ መሰረታዊ መፍትሒ እዚ ስርዓት እዚ ሃደሽደሽ ኣቢልካ ምፍራስ እዩ። ህዝባዊ ለውጢ ምምፃእ እዩ፣ ኣብ ሓፂር ግዜ ማለት እዩ። ስለዚ ኲናት፣ ጥሜት፣ ስደት፣ ብርሰት፣ ብተና ተጋሩ ነበረያ ዝገብር ዝፅየፍን ወለዶ ምህናፅ እዩ ናይ ነዊሕ መፍትሒ ክኸውን ዝኽእል ማለት እዩ። መን ንሃንፆ ወለዶስ እቲ ክሻዕ ሕዚ ታሪክና ናይ ኲናት ታሪክ፣ ናይ ጥሜት ታሪክ፣ ናይ ስደት ታሪክ፣ ናይ ብርሰትን ብተናን ታሪክ ነበረያ ዝገብር ሓድሽ ወለዶ ምህናፅ እዩ መሰረታዊ ናይ ህዝቢ ትግራይ መፍትሒ ክኸውን ዝኽእል። ስለዚ መንእሰይ ትግራይ ቂም በቀል እናሓዘ እርሰ በርሱ ምብልላዕ እናተበላልዐ ዝውዕል ከይኮነስ፣ ምሁር ትግራይ ቂም በቀል ሒዙ እርሰ በርሱ ዝበላላዕ ከይኮነስ፣ ኣብ ሳይንስን ቴክኖሎጂን እናተመራመረ ዝውዕል፣ ናይ ህዝቡ ናይ ቀፃሊ መፍትሒ፣ ናይ ቀፃሊ ዕብየት ፕሮጀክታት ዝቐርፅን ዝመራመርን ትውልዲ ምህናፅ እዩ መሰረታዊ መፍትሒ። እዙይ እንተጌርና ኢና እዚ ናይ ክፋእ ፕሮፓጋንዳ ህዝቢ ትግራይና ከይዱ ከይዱ ናብ ሓደጋ ምጥፋእ ስለ ዘብፅሖ ማለት እዩ። እዙይ እንተጌርና ህዝቢ ትግራይ መሰረታዊ መፍትሒ ረኺቡ ጎደና ዕቤት እዩ ዝኸውን ጎደኑ ድሕሪ ሕዚ ማለት እዩ። መሰረታዊ መፍትሒ ክነምፅእ እንተኮይንና፣ ነበረያ ክንገብሮ እንተኮይንና፣ እዚ ሕዚ በፂሕናዮ ዘለና ደረጃ ናይ ስርዓት ለውጢ የድልየና ዝብል ሓሳብ እዩ ዘለኒ ማለት እዩ። ወይዘሮ ኬርያ ኢብራሂም፣ ፃውዒት ኣኽቢርኪ ስለ ዝመፃኺ ካብ ልቢ እየ ዘመስግን። እንደገና ኣብ ዝተፈላለየ ናይ ቃልሲ መድረኽ ስለ ንራኸብ እንደገና መፂኺ ከዓ በቶም መድረኻት ልክዕ ዘድልየና ሓበሬታ ከም ትህብና ተስፋ ገብር። ኣብ ቀፃሊ ከዓ ምስ ናይ ተበግሶ ሰላም ትግራይ ተተሓሒዙ እውን ክነዕልል ኢና። ምስ ስምረት ተተሓሒዙ እውን ክነዕልል ኢና። ሎሚ ሓንሳእ ምስ ደወልኩ ስለ ዝመፃኽለይ ካብ ልቢ እየ ዘመስግን። ኣብ ቀፃሊ ብካሊእ መደብ እስካዕ ንራኸብ። ኣነ ዝነበረኒ ሕቶ ወዲኤ ኣለኹ። የቐንየለይ። ኣዝየ እየ ዘመስግን እንግዲህ። የቐንየለይ። ግርም። ክቡራት ተኸታተልቲ ኣክሱማውያን ቴሌቪዥን፣ ናይ ሎሚ መደብ ትግራይ ብውነ ሒዝናልኩም መፂና ነበርና ትሕዝቶ ነዚ ይመስል ነይሩ። ምስ ካልኦት ናይ ኣክሱማውያን ቴሌቪዥን መደባት ንገድፈኩም። ሰናይ ቅነ።